تزبل خلف عرفتني عخير ونمتنا يقبل خلف السن عبيت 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 كبرخا عبيت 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 يلن كماها عبيت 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 بنتك عبيت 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 آمين أحواتن قاعد حن مساخم እግዚአብሔር ተመስገነኹን ለሰዓት እዚ ስለትኹሉ ዝሃበና ግዜን ሰዓትን ዛዋን እዚኣ እግዚአብሔር ዝኸብረላ ንሕና ከዓ ንህነፀላ ግዜን ሰዓትን መታን ክኾነልና ክንጽልይ ኢና ጸሎት ክንጅምር ኢና እሞ ኩላህና ንጸሊ ሓወይ እስጢፋኖስ ኣታ ስፒከርካ ኣና ዓጽየ ኣለኹ ናይ ካልኦት ኩሎም ናትካ ክፈታታ ስፒከር ናይ ካልኦት ዓጽየ ኣለኹ ድምፂ እንዳሰማዕኩ ኦኬይ ዶምውን ዕፀዋ ሓንሳ መታን ድምፂ ቴሌፎን ተመፀካ ኸይብል ኣብ መወዳእታ ግን ኩሉ ክኸፍተ እየ ንጸልም በኣር ጎይታ ነመስግነካ ኣሎና በዛ እዋን እዚኣ ድማ ስለ ዝሃብካና ግዜን ሰዓትን ሕያዋይ ኣቦ እዚ ግዜ ዝወነ ጎይታ ስምካ ተመስገነ ኹን ካባኻ ይኾይኑልና እዚ ሰዓት እዚ ጎይታ መዲብና ንቤት ኣምላኽ ንኺድ ምስ በሉኒ ተሓጎስኩ ኣብ ቤትካ ክንህሉ ኣብ ሕብረት ቅዱሳን ኣብ ሕብረት ኣሕዋት ቃልካ ንምስማዕን ጎይታ ኢየሱስ ኣብኡ ንምድሃብን እዚ ኩሉ ጎይታ ኢየሱስ ልብና ስለ ዘንቀድካዮ ነመስግነካ ኣሎና እዛ እዋን እዚኣ ንባርያኻ ቀብኣዮ ዘድልየና ትፈልጥ ኢኻ እሞሃበና ልብ ነብሲ ወከፍና ጎይታ ኢየሱስ ንኣኻ ይጽበ ሕያዋይ ኣምላኽ እስኻ ክትዛረብ ባሮትካ ከዓ ክንሰምዕ እዛ ምሸት እዚኣ ጸሎትና ዝምለሰሉ ወእግዚአብሔር ኣምላኽ በረኸትካ ባኻ ንረኽበሉ ኩሉ ሓሳብካ ድማ ጎይታይ ንዓና ዝግለጸሉ ምሸት ግበረልና ምሳና ኹን ኣብ ፓልቶክ ይኹን ኣብ ዙም ወይ ድማ ብፌስቡክ ዘለዎ ኩሎም ኣሕዋቶ ጎይታ ንስኻ ምርሓዮም ልቦም ጎይታ ምራሕ ከም ስኻ ትፈትዎን ስኻ ደልየን ጌርካ ኣለዮም ስለ ስምካ ልምስምዓና ምሳና ኹን ኣይትፈለየና አሜን ጎይታ ይባርከና አሜን ኦኬ ጎይታ ብርኽ የብልኩም ቋዕዳ ሓን መጻኹም ኣሕዋተይን ኣሓተይን ከምኡውን ኣብ ኩሉ ኣብ ዙም ይኹን ፓልቶክ ወይ ከዓ ኣብ ፌስቡክ ትስዕቡና ዘለኹም ሎሚ ምሸት እግዚአብሔር ኣምላኽ እዚ ሰናይን ግዜን ክበና ሓውና እስጢፋኖስ ከኣኒ መንጎና ክህሉ ፈቃደኛ ኮይኑ መምጽኡ ስም ኣምላኽ ተመስገነ ይኹን ስለዚ ኣብ ቃሉ ክንከይድ ኢና ቃሉ ከዓ ክንመሃር ኢና ስለዚ ናብ እስጢፋኖስ ክሕልፎ እየ እስጢፋኖስ ክፈታ ሞታ ክፈታታ ስፒከር ናትካ ኦኬይ ጽቡቕ ጎይታ ይባርኽካ ኩሉ ናባኻ ሕጂ ኣምላኽ ተመስገነ ይኹን ኣብ ዝፋኑ ኣሎ ቅድሚ ገለ ኣዋርሕ እዩ ሓወይ ፓስተር ተኸስተ ብዛዕባ እዚ ክዛረቦ ዘሎ ወኣርእስቲ ዘይኮነ ክዛረብ ከም ምዃነይ ምስ ሓበረኒ ቅድሚ 6 ሰሙን ኣቢሉ ኣብ ድቃሰይ ከለኹ ብዛዕባ እንታይ እዩ ዝዛረብ ዝብል ሓሳብ ሓዲርኒ ከሎ ብዛዕባ ናይ ምጽንናዕ ዘረባታት ናይ ምጽንናዕ ወንጌል ተዛረብ ትብል ብዛዕባን ክንዛረብ ኢና ኣብ ልበይ ዝሕደረ ከዓ እቶም ደቂ እስራኤል ካብ ዝኾነ ይኹን ቦታታት ኣብ ዓመት 3 ግዜ ናብ ቤተ መቅደስ ናብ ኢየሩሳሌም ክድይቡ ከለዉ ክገብርዎን ዝግብኦም 15 ስጉምታት 15 መሳልል እናገበሩ ካብ ጥርዚ ናብ ጥርዚ እናሓለፉ ናብ ዝለዓለ ደረጃ ናይ ስግደት
يبصحوا نيرهم لمن بقر تقدميتي سقمتي بزعبا نساتهم زقبرو زنبرو بتسفى تحقسوا بقى خنزبرارب إينا آمين رسبوا أمو كساب كل مليون فرق عن زأخلو سبات بزعباتي زنبروم تسفى ناي مدحنينا قويتانا يس كريستوس متان كبعلو أب عمد سلسة جزية كاب عسر عمد نلعل زخونة أب يروساليم كيدو كسجد نيرو إذا ناي سجدت أوان نعوتاتهم انتاي نيرو إذا ناي سجدت أوان ناب أملاخ بتسفى زموتسولو منفساوي قدائي نيرو كلاي حبرتسب أو قدائي نيرو حبيروم بحنسب قال خاب إثيوبيا زي إثيوبيا تباهيلو زلو يمن كساب السودان إرترا قبسي سعود عربيا والشيختا زلو قال خاب أوروبا كساب خلتن فرق عن زخون مليون سبات يموتسو نيرو انت عين تسفى نيرو من بعد ناي متساعات ناي تخمت زلو جنشل فاسيكانا قال أي حبرت السبقاوي قدائي خانيروم حبيروم كم زي نحنا حبيرنا نسرحو زلنا نملخو زلنا حبيروم دقوم مصدقوم يلاليو زعبا نابرؤوم حكيم كاب أوروبا زمتسي حكيم كاب قبس زمتسي كاب إيراق زمتسي زعبا زلوم قدائي حاسبوني روم مالك سالساين وسان النجر كأ إزي متخخب إزي مدياب إزي بوليتيكاوي إنيرو كم إسرائيلاويان تأكيبهم يوم يسوقدو نيرو ودي يوسف ودي لوي زيكوني نحنا حد حزبي دك إسرائيلي لهم موصنيرهم أملاح كأنا حجي انت بفيسبوك انت بتويتر انت بزخوني يكون أقبابات نراخبو حبيرنا خم إرتراويان حبيرنا خم حزب أملاح نأملاح كنقلقلو أملاح يدلينا تنزب علوان زنبرو بعال فاسيكا بعال داس كم دما بعال بنتيكوست نيرا مبار أبت مجمري أوان بناي تسفى خنمهارينا أملاخ بدحان مسحضر النخات صباح بزعبا سببان صلوتن كنمهارينا أبت مودة تخاء بزعبا أملاخ زدليو انت عينت سجدتيو مخنياتو تصحفي لنايو بعلاتكم كبر يبلين أجد سننيو صبر لبي ازدلي نسخاتكم نزختامات كتحجزو كم دمان مبلتات كتردو انت زي كوينو اتمسواتكم فنفيني خيب لنا لومي انما هارون بقار بزعبا تسفى زبلي إذا قال زي أب بحلنا هاجرنا بتعمي جنون إيو تسفؤ أبنت أبوي تسفؤ إبهال تسفاي أزبهال تسفى محرت تسفى مريم زبل تقصستات لنا إذا تقسم سنببكو نابصلوت كنأتو إينا بتسفى تحقسو بسببا تعقسو صلوت أزوترو نصلي أملاح لومي أبلبي زحدر كايو بزعبا تسفى كزارب يمو كندا أنا الزارب منفس قدس نزقال زي أبلبنا أخصو وقيتا يس كريستوس بزا بكوفيد يخون بناي إيكونومي قلولاو
بوجء تسفى سئنا تمثل زلا عالمنا قد مخلتشح عمت إذا قال زي تصحيفو أبرومي عسر تخلته بتسفى كنحقوس إذا قال كايمو قيتاس كريستوس نزا قال زي كنسمعو خلنا نباريخا خنافر قباء نخلها نخا إذن اللب فترلنا أب لبنا حاديروس أبزي تسفى زي بلو هاجر أبزي تسفى زي بلو حضارات أبزي تسفى زي بلو قيتاس كريستوس كنتات سب تسفى خمخانا تردينا بتسفى خنمالالس دقفنا كندي بنلعل قصنا نابسولوت كندي بنفس سجدت قصنا خا نخلها نا أعتقنا كل خبري كل سجدت كل مسجانا نسخا تركبو آمين نبار لو مخن مهارو زلنا إتا بتسفى تحقصو تسفى مبار أبناي أملاخ برختن من باين مصباي مالتي نزمت زلو مهنتاي بتسفى حج زلو خنتتكا زي مرأي زي كونس تسفى اللو إلكا خلو جزيه مصباي همتي أقدي مزبلكو تسفاي زبل سم يسميها أديتات أبوتات تسفؤ تسفى محرت تسفى زبل أبنت أنا استيفانوس تسفو يسمي ناب المدوم كيري اللهو مس تخستو نعلل نيرنا مهر تكيه 80 شعاتن تمهراي كله أبناي حكمنا المدوم مسبلكم اتتسفو دابي طفيو يلومني بهوت نيرو اتتسفوس كم أكل سم كوينو تريفلو إلى يوم مالتي امبار ذا تسفى زيئة كاب زخنبلو تسنحنا أسمات كابون لعليا بأمونغو امنة فقرن يبلنا بقدامي كورنتوس 10 امنة تسفى فقري إزيئة اللوان سلازي بتسفى تحقسو زبلي نايلومي أرستنا إزي حدا خابتي ناب ملؤ سجدت زبس حناي أبتت أرزي ناي سجدت ناي أملخوخ نبتصح مبقر بتسفى نحقس تحقس أنت يقبر يزمر كم كريستيانات كأ كل ساعة كنحقس ألوس يبلنا تحقسوا دقيمي بقويتا كل ساعة تحقسوا يبلنا أبي كويني صحيفوزي أب بيت مأسر تخوينو استتصحفت صحفي مبار أبزي كوفيد بزحي وزلو أبزي وقئن ورا وقئن نسمع له زلنا قزيه أبزي موداتاني عالم طفقات حنساب سونامي حنساب من قطقات مدري وقئن ورا وقئن زلو كل قزيه يبلنا له بتسفى تحقسوا حقس እግዚአብሔር حيلكم እሞ አይትጉሃዩ በሎም ነህምያ حقس እግዚአብሔር حيلكم እሞ አይትጉሃዩ እምበር ተስፋን حقسን بحنساب ዝኸዳ ተስፋ ዘለዎ ምስናይቲ ዘለዎ ኩነታት ክርኢ ዘይኮነ ኣማዕድዩ ስለ ዝርኢ ብተስፋ يحقس نابنت أنت نفس الصور يملسا تحمم تحبط جنا تسفى نايزي ولات سلزلوا كل جزية تشع تورحي
قليئن سورك دونغي بلا عسرت ورحز أكل زيادون تسكيمن أوي خدان زقلعة مغنياتو تسفى سلي زلي كم كريستيانات كأ بتسفى تحقو سخبلنا خلو نفس الصرون بتسفى ناي أملاخ بتسفى ناي زدك أزي نابولات كمتس زخل أملاخ بوخ تحقوس كلا زيادة زرقو دمو تسفانا مسرتم بقار يسوس كريستوس إيو آمين يسوس كريستوس يتسفانا يسوس كريستوس سلازخونة تسفانا خاء ني تيميتيوس كصحفو لخلو باولوس أب قداماي معراف قداماي تقصي انتاي بلو كم مأتو غيرو كصحفو لخلو قداماي ملقت باولوس ناب تيميتيوس قداماي تقصي انتاي بلو باولوس بتئزاز أملاخ مدحانينان يسوس كريستوس تسفانان نا يسوس كريستوس حواريان باولوس تايز بلو زلو يسوس كريستوس يو تسفانا ولادنا يكونن تسفانا آمين أبونا يكونن تسفانا هاجرنا يكونن تسفانا زلو خنتات يكونن تسفانا vaccination ناي كوفيد يكونن تسفانا يسوس كريستوس إذا خا تسفا ناي كل ناي إذا تسفازي نسو زدحن تسفا اللو إذا تسفازي أب كريستوس تمركز خينو نسو تسفانا سلازخونا مبقر انتا يقبر يدحننا نإفيسون كتصحفو اللو خلو أب رابعي تقص انتا يبلو رابعي معراف رابعي تقصي كمتي بحانت تسفا صوعاكم التصوعاكم دما حدا سجان حدا منفسن إيو حدا قويتا حانت امنت حانت تمكت تلعلو كلن بكلن اب كلن زلو حدا املاخ اب كلن نسو بيسوس كريستوس تسفا سلازلنا بو نصوع بو نتمق بو ندحن نسو ابونا يخون نحنا خا دقو نأملاخ ورستو نخريستوس دما موارستو نخون سلازي أب يسوس كريستوس زتسرته تسفا سلازلنا بوينا نحقوس كاب تسفا ناي مولاد كاب تسفا ناي ناتسنت كاب تسفا ناي كوفيد كاب تسفا ناي ايكونومي كاب تسفا ناي ديجري نلعلي እግዚአብሔር አምላክ ምስናይ ካልእ ኩሉ ይትረፍ ንሱ ይተስፋና ካልኣይ ክንርድኦ ዘለና ተስፋ ናይ ምድሓናን ናይ ምጽኣቱን ናይ ዝመጽእ ዘሎ ዘለዓለም ጥራይ ዘይኮነ መታን ተስፋ ኸይንቆርጽ መመሊሱ ክመልኣና የድልዮ آمين تسفى بقى كتنقق زخيل سلازخونه يزبلنا زلو تتنققوا كل جزء بتسفى تحقص أنا كوا حنت عمت إجيرنيره كاب زمرع شعوب بزح لممد ناي حدر أين برنن حدا عركيجن انتاي بلني امو زيت مرعو مسبلكو حراي بلني امو رخبلي حجي انا زمسلني اب كونفرنس زر اخوا امو ذا سبزي اللهكا اليو دحريو امو خمي غيركا از صحافي لني اكسبرت بمصحفكو اكسبرت ايه مخنياتو نسهلو دارجا مصحفتي اتصحفلا نيره اب غوندر كوينه يكون كم إز مثلاً متجمعنا
እምባር ከምዝ ጌርካ ጽሓፍ ኢሉ ሓንሳብ ጽሒፉላ ድሕሪኡ ግን ጽንሕ ኢለን ተተወልኩላ እንታይ ትብለኒ ከመይ እዩ ትብለኒ ንፍዕ ይጽቡቕ ድሕሪኡ እንታይ ይብሎ ኣለኹ እንታ መኽረይ ዝመኸርክዎ ነዚ ሰብ እዚ ሓንሳብ ምጽሓፍ ጥራይ ዘይኮነ መመሊስካ ጽሓፍ ሓንሳብ ምጽሓፍ ኣየድልኒ መመሊስካ ምሽሓር መመሊስካ ጊፍት ምስዳድ መመሊስካ ቴሌፎን የድሊ unfortunately እታ ሰብቲኣ ከምኡ ዝገብር ስለ ዝረኸበት ንዕኡ ገዲፋ ንኻልእ ተመርዒያ ማለት እዩ እዚ ኣብ ፀብጻብ ብምእታዊ እምበኣር ኣብ ሮሜ 15:13 እንታይ ይብለና ኣብ ሮሜ 15 ጥቕሲ 13 بحيل منفس قدس أزيخم بتسفى مئنتي كتب تموس اتناي تسفى أملاخ كل حاجوسن سلامن زبلة بأمنة يملأكم آمين تسفى خصنك خيليو إذا سبزيا نتزهب كواسم فتيات تونيرا جنا تسأنكيقو تسفؤم تسأنكق سبات كي نخون كنت انكق ينبعنا مردأتا ألنا أبقدماي نقص 10:4 قدماي نقص 10:4 اتي نبوزحات ناي بعال نبيات زحرده ناي أستارت نبيات كساب 800 لعل زخونو زحرده امو بحصر كاب دقيق تنقس قال سكندي انت اتصلينا كنصلين فتينا صليو خا كاب سماي حوي زمص إلياس تسفؤ خصنقق كله نري نطنقق ክርስቲያናት ብተስፋ ዘይሕጎሱ ኣብ ዝኾኑሉ ንኣምላኽ ኣብ ዘይመስግኑ ግዜ ኩሉ ግዜ ናብ ተስፋ ምቑራጽ ክኸዱ ስለ ዝኽእሉ ኤልያስ እኮ ከምዚ ገይሩ ካብ ተፈተነ ክንጥንቀቕ ይግባአና ጳውሎስ እምበኣር እንታይ እዩ ዝብሎም ዘሎ ንሰብ ሮሜ ከይፅንቀቕ ዝተስፋኹም ብሓይሊ መንፈስ ቅዱስ ኩልኹም ብተስፋ ተመልኡ كتبتمو يقبأكم آمين نخالقو تسفى اللوكا أجوخا تبارابر أجوخا إلكم وهابتي تسفى خدكونو يقبأكم يبلنا له سلازي بخومين أنبأر كل جزيه أب قدس قربان نقبر كلنا أب قدماي قرنطوس كم تزمهرنا أب 11 معراف كاب 24 كل جزيه نزخت قبرو خلكم تايب لنا تسفى ناي متساعتو خمزلو غيركم تخافلو آمين أبسمون ديو أور حديو جنا ممليسكم نزنجرزي كتقبرو خمز قبأكم يبلنا انتاينا نبزلنا زحالفي انتانا ميتكا تمسجن حجخا أب 24 تقص انتاي بلنا كتمسيخا أمسجينو قريسو أمو وسودو بلعو إزم انتاكم التواهب السقائيو إزن مذكر تاي قبرو نايز حالفه نايز متسخي كومو خا دحر ترار نتات سوال على أمو ذات سوا زي بدمي حدش كيدانيا بتساتيو متأن نمذكر تاي قبرو كابون لا علي إقنا مالت إذا انجرازي أبتبلعوا إذا تسوى زي أون بتستيوا متأن كسع قويتا زمت موتو تنقرو اللهم انت يزب لنا زلو ميتو كملسكا أيو تسفى ناي متساعتو ألنا أنت إنونا زخري أملاخ أيكونن زلنا سلازي كل جزيه قدس قربان كنوسط كلنا بز منفس ناي مسغانا ناي زحالفه طراي زيكونه
ክመጽእ እዩ ከዓ ተስፋ ናቱ ኣለና እዚ ዝሐጉሰና እቲ ምእንታና ዝሞተ ክርስቶስ ክመጽእ እቶም እናዓይ ዘለና ኸ ኢሉና እዩ ኪዱ ኢሉ ዝጥንጥነና ዘይኮነ እንታይ ደኣ ኢሉና ኣሎ ኪዱ ክሳብ መወዳእታ ዓለም ምሳኻትኩም እየ ኣምላኽ ተመስገነ ይኹን ኪዱ ምሳኻትኩም እየ ይብለና ኣብ ማቴዎስ 28:19 እዚኣታ ዝለዓለት ግሬት ኮሚሽን ነፍስ ወከፍና ዝተዋህበት እያ ኣብ ናብራና ኸ ኣብ ናብራና ኸ እንታይ ኢሉና ኣሎ ኣብ ዕብራውያን 13:5 ኣይጥንጥነካኒ ኣይገድፈካኒ ስለዚ ክርስቲያናት ብናይ ኣምላኽ ተስፋ ብጎይታና ኢየሱስ ክርስቶስ ዘለና ምድሓን ተስፋና እዩ ተስፋ ከይንቆርፅ ግን መመሊስና ክንምላእ የድልየና መመሊሱ ይምላእኩም ይብለና ኣብ ዕዮናውን ክሳብ መወዳእታ ምሳና እዩ ኣብ ናብራና ኣይጥንጥነናን እዩ እቲ ዝዓበየ ከዓ እቲ ኣብዚ ዝጀመሮ ብተስፋ ዝመልኣና ከዓ ንናይ ዘለኣለም ማሕደር ኣዳልዩልና ኣሎ ክብሪ ንስሙ እዚ ብምፍላጥ እምበኣር ጳውሎስ ኣብ ቤት ማእሰርቲ ንኽስየፍ ተዳልዩ ከሎ እንታይ ይብሎም ብጎይታ ኩሉ ሰዕ ተሓጎሱ ደጊሜ ተሓጎሱ እብል ኣለኹ ብተስፋ ተሓጎሱ እምበኣር ተስፋ መጀመርያ ይሐጉሰና ዝተሓጎሰ እንታይ ክገብር ኣለዎ ዝተሓጎሰ ከዓ ክዝምር ኣለዎ ከመስግን ኣለዎ እዚ እምበኣር እቲ ናብ ዝለዓለ ጥርዚ ናይ ስግደት ዝመርሐና ብተስፋ ሕጉስ ዝኾነ የመስግን ይውድስ ይዝምር ከዓ ስለዚ ኣብቲ ደረጃ ናይ ምድያብ ናብ ስግደት ክንከይድ ከለና ብምስጋና ኢና ንቐርብ ናብኡ ብውዳሴ ኢና ንቐርብ ምክንያቱ ተስፋ ዘለዎ ሰብ ሕጉስ ስለ ዝኾነ ነመስግኖ ንኣምላኽ ካብኡን ላዕሊ ግና እቲ ምስጋና ናህና ምክንያቱ ንእግዚኣብሔር ኣምላኽ ክነመስግኖ ከለና ብጸሎት ብጸበባ ክንሓልፍ ኢና ጽባሕ ክንመሃሮ ኢና እቲ ዝለዓለ የለን እንታይ ኢና ክንገብር ኣብ መወዳእታ ደረጃ ወርሺፕ ስግደት እምበኣር ከምዚ ሕጂ ጽቡቕ ወርሺፕ ነይሩና ጽቡቕ ድምፂ የለን ዝበሃል ዘይኮነ ናትካ እዩ ናትካ ቸክ ግበሮ ሃሎ ድሓን ጽቡቕ ኣለኻ ቀጽል ድምፂ የለን ኢሉ እሞ ኣምናቱ ይመስለኒ እሺ ኦኬ ቀጽል ጥራሕ ኦኬ ታንክ ዩ ሕጂቲ ዝለዓለ ስግደት ክንብል ከለና እቲ ፍግም ምባል ገለ ዘይኮነ እቲ ዝለዓለ ስግደት ብሓቅን ብመንፈስን ናብኡ እቲ ጥርዚ ክንሓልፍ ዘለና ናብኡ ክትሓልፍ እዩ ዝደልየና ዝተጸንቀቐ ተስፋ ዘለዎም ኣይኮነ ናብኡ ዝሓልፉ እቲ ቀዳማይ ዝሰገደ እምበኣር መን ነይሩ ስግደት ትብል ኣብርሃም እዩ ከመይ ገይሩ ይሰጊዱ መስለኩም ንኢሳቅ ነቲ ዝፈትዎ ወዱ እዚ ስወራስየ ኢሉ ድሕሪ ክንደይ ዓመታት ኣብ ቤቱ ንዝተወልደ እዚ ስግደት ማለት ብኣትካ ናብ ኣምላኽ ምሃብ ብዛዕባኡ ኢና ኣብቲ ጥርዚ ክንበፅሕ እምበኣር
تسفى زلوهم سبات حقوسات يوم حقوسات كأ يزمر سب تسفى أنت يوم عقوسات يوم نمتى حنت نفس صور كتحمم كلا حساب تشعت ورحي زيادة ون كتحمم كلا عقست تخون مخنياتو تسفى ناي ولاد اللوه تسفى ناي زخونه يكون زلو عقوسيو أبرومي شامناي معرف تايب لنا توسع سران حمشتن نتي زين رئيوس تسفى أنت قبرنا يا قنا بتعقستي نصبيو علونا قدس قربان كنوسط كلنا تمسجن نايز حالفه كتملسيخا بتعقستها نصبي علنا آمين لذي عقوس يقبركا تسفى سلزلكا حقوس لا يكونه عقوس يقبركا تسفى يتصنعنا عنا تسفى زلو يتصنعنا مخنياتو نابنت بتمرتي زحلفنا كلهنا تسفى علنا مخنياتو مسودا اخو ديغر خركبي دحري اسرح كركبي يتصنعنا برتع متصنعك علنا تزمراي بخوميو blessed assurance Jesus is mine تسفى زلو مصننا علو أبشات شاي معرفنا إبراويان أب 18 تخسب 10:5 يبلنا تسفى زلو مبار مصننا علو بتن أملاخ كحسولن زي كالكلت زي الوط أنا جرجيرنا نحنا نتا أب قدمينا زلا تسفى نمحاز هاديمنا زوصانا برتع مصننا كنركب إنا تسفى زلوهم بقى أنانا نسا دما كملهق نفسي دلدلتن صنعتن إيا أمو نابتي يسوس كم معرك ملك صدق نزل ألم لك أخانات كوينو خم رحيم انتنا زأتو وشتي إتا مغرجاء تأتونا تسفى اللاتنا انتاي زبلوم زلو نزوم سب إبراويان إتقدم تقبروز نبوركم مسوعة تقراي زي كوني ويتانا يسوس كريستوس مرحينا نابتي أتصعدو بمسغانا خنأتو إتي مغارجاء تترتيرو إيو سلازي تسأنا نعبزي ندحري تقوصكم أيتم مولسو نابتناي ناي سيريمونيار لو ناب حقتات قوصكم أي تخيدو يبلنا تسفى زلوهم بقر حقوس عقوس صنع طراي زي كوناخ أنتايو زي نقانق very stable you زي نقانق يمان صقام مس زخونه يكون داكترين زخيد أيكونن مخنياتو أب كريستوس زي نقانق الروت زخونه تخول زخونه ردئت سلازلو نسب قولسي خصحفو لهم كله أب قدامي معرف ناي قولسي 22 كمزي يبلنا كابتي زسمعكمو تسفى نايتي أب تحت سماي نزلو كله فطور التسب كونجل أنا بأولوس زغلغليو كي تناقانكم تسريتكم دلديلكمن بأمنت انت تصنعكم سي أبرن نقفان زيبلهم قدسان غيرو أب قدميو من تفقمكم حجي بسبنت سقو بموتو غيرو عرقكم تسفى زلوهم بأرنتايو زين نقانق استسرته دلدليو مزخوني يخون داكترن يمان أقام زخيد أيكونن بعد تسفاي سرط زخوني ردئت دلدل زخوني مردأ اللو مزخلو زمتص زلو أنا نبي أنا خمزي
ንስኻ ክትሓምም ኣይትኽእልን ኢኻ ፀበባ ይብልካን ንስኻ ከምዚ ክትከውን ኢኻ ዝብል ትምህርቲ ኣይ ወሓጠሉን ጥራይ ዘይኮነ ዘይ ሓቂ ምዃኑ ተረዲኡ ፍሩቲ ይብለና ድልዱል እምነት ኣሎ ጽኑዕ እዩ ብተስፋ ተሓጎሱ ተስፋ ዘለዎ ከዓ ትብዓት ኣለዎ ተስፋ ዘለዎ ትብዓት ኣለዎ ህይወት ይሃሉ ኣይሃሉ ኣይፈልጥን ቁሪ ደቀ ምሓረ ትፈልጥዎ ኢኹም ሽዑ ከዓ ሻውዓይ ክፍሊ ከለኹ ፅቡቅ ጃኬት ዝነበረኒ ኣይመስለንን ኣነ ኣብቲ ቁሪ ደቀ ምሓረ ኣብቲ ሓዊ ብሓንሳብ ክንስሕን ከለና ሓደ ሞኒተር ካብዞም ኩሎም ፈልዩ ውፃእ እስጢፋኖስ ይብለኒ ኣሎ ትሰምዓኒ እንተለኻ ሻውዓይ ክፍሊ ከለኹ 11 ዝነበረካ ቀሪ ኢልልካ እየ ሽዑ ኣነ ክወፅእ ከምዚ ክደሊ ከለኹ መሓሪ ተስፋዝጊ ቅልፅመኛ ወዲ ክፍለይ እኳ እምበር ብጣዕሚ ሓያል እስጢፋኖስ ኣይወፅእን እዩ ይብሎ ኣሎ ሓያል ምስ ረኣኹ ሽዑ ኣነ ክወፅእ ኣይተዳለኹን ውፃእ ተባሂለ ከለኹ ምክንያቱ ሓያል ከጣምም ዝኽእል ምሳይ ደው ስለ ዝበለ ትብዓት ሒዙኒ ትብዓት ዘለዎ ከዓ ኣይ ትሕፍርን እያ ይብለና እታ ተስፋቲኣ ኣይትሕፍርን እያ ኣይጠመትክዎን ከማነት ሰብቲ ምክንያቱ ሓያል ዝኾነ ሰብ ኣብ መንጎይን ኣብ መንጎኡን ስለ ዝኣተወ ኣምላኽ ተመስገነ ይኹን ስሒነ ኣምሲኤ ናብ ጸሎት ግዜ ኢና ንዳሎ ነርና ከይድና ማለት እዩ ሮሜ 5 በኣር ይብለና 4-5 ጥቕሲ ትዕግስቲ ድማ ምፍታን እታ ምፍታን እውን ተስፋ በቲ እተዋህበና መንፈስ ቅዱስ ፍቅሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋቲኣ ኣይትሕፍርን እያ ተትብዕ እያ ትብዓት ከዓ እንታይ ይመስለኩም ትብዓት ምስናይ ፍርሂ እንወስዶ ስጉምቲ ትብዓት ምስናይ ፍርሂ እንወስዶ ስጉምቲ ሎሚ እምበኣር ኣብዛ ተስፋ ስኢና ዘላ ዓለምና ሎሚ ብተስፋ ተሓጎሱ ተስፋ ዘለዎም ሰባት ዲና ወይስ ብተስፋ ምቁራፅ ከምቶም ዓለማውያን መጉረምረምቲ ምዕዘምዘምቲ ትብዓት ዘይብሎም ዕጉሳት ዘይኮኑ ዘይፀናንዑ ዘይነቃነቁ ሰባት ክንድንኸውን ኣምላኽ ኣብዛ ተስፋ ዘይብላ ዓለም ናይ ተስፋ ድምፂ ክንከውን እዩ ዝደልየና ካልእ ክንሕዞ ዝግባአና ብተስፋ መመሊስና እንተዘይተመሊእና ከምቲ ብሮሜ ዝተምሃርናዮ ተስፋና ክፅንቀቕ ስለ ዝኽእል ንመንፈስ ቅዱስ ናይ ተስፋ ምቁራፅ ዘረባ ክንዛረብ ከለና ናይ ምጉርምራም ክንዲ ምስጋና ክንዛረብ ከለና ወኣምላኽ ብተስፋ ምልኣኒ ክንብሎ ይግባአና ኣይገርመኩምን 50 ካብ 100 ክርስቲያናት ልክዕ ከም ዓለማውያን ዝተፋትሑ እዮም
ኪዳን ዳኣበይ ይሞላሎ ንምንታይ ክርስትና ነቲ ኪዳንካ ሕልዎ ዘይተኻእለ ልክዕ ከምቶም ክርስቲያናትን ዓለማውያንን እንተደኣኒ ሓደ ዓይነት ፍትሕ ሃልዩ ኮይኑ ደኣ ተስፋ ናይ ክርስቶስ ኣበየሎ እምነትን ተስፋን ፍቅርን ተስፋ እኮ ብእምነትን ብፍቅርን ዝተጎልበበት እያ ኣብዛ ምዕዝምዛምን ምግረምራምን ዘለዋ ተስፋ ኣሎካ ተባራበር እንብል ሰባት ክንከውን ጨው ክንከውን ብሓጎስ ተመሊእና ክነመስግን ክንውድስ እሞ ናብ ጥርዚ ናይ ኣምልኾ ፍቃድ ኣምላኽ ደስ ክብለና ይግብኦ ኣምላኽ ኣብቲ ምስጋና ዘለዎ እዩ ኣሜን ኣምላኽ ኣብቲ ውዳሴ ዘለዎ እዩ ርግጽ እቶም እስራኤላውያን ክድይቡ ከለዉ መዝሙር ምድያብ መሰረትና ኮይኑ ከም ህዝብስከ ንደይብ ናብ ቤተ መቅደስ ናብ ኢየሩሳሌም ገጽና ንደይብ ብምንታይ ግን ንደይብ ብተስፋ ሓልየልና እዩ ጴንጤቆስት ናይ በዓል ኣየት ዝገብሩሉ እኽሊ ዘእትውሉ ስርናይ ስገም ናቱ በዓል እዩ ነይሩ ሓልየትና ኣብ ኣምላኽ እዩ ንኣብነት ሎሚ ኣነስ ፋይናንሻሊ ብናይ ኢኮኖሚ ተወፂዐ ኣለኹ ተስፋ ካብ ኣምላኽ ግበር ኣምላኽ እንታይ ኢሉና ምሳኻ ክኸውን እየ ቅጫ ድያ ዘለሃካ ምስታ ቅጫ ጎጎ ሕምባሻ ድያ ምስታ ጎጎ ገዓት ድያ ኣምላኽ ንዓና ዝኸውን ዝኣክል ኣለዎ ስለዚ እቲ በዓል ናይ ጴንጤቆስ ንሱ እዩ ነይሩ ዝመጽእ ዘሎ መንፈስ ናይ ቅዱስ ከዓ ንሱ ምሳኹም ይምላእኩም ዝብል ፋሲካ ናይቲ ዝመጽእ ዘሎ መድሓኒ ተስፋ እዩ ነይሩ በዓል ዳስ ከዓ እግዚአብሔር ኣምላኽ ን40 ዓመት ኣብ በረኻ ዝሓለየልካ ከምኡ ድማ ስኻ ከይትርስዕ መታን ነቶም ሬፊጂስ ስደተኛታት ኣብ ዳስ ተቐመጥ እሞ ሓላይኻ ኣምላኽ ከም ምዃኑ ነቲኦም ከይትርስዕ ስለዚ ናይ ተስፋ ሰባት ንኹን እቲ ዝዓበየ ተስፋ ግና ተስፋና ኢየሱስ ክርስቶስ እዩ እሞ ንዕኡ ንሕቆፎ ንዕኡ ንሳለሞ ንዕኡ ንስገደሉ ንዕኡ ፍቓድካ እምበር ፍቓደይ ኣይኹን ንበሎ ጽባሕ ብዛዕባ ብፀበባ ተዓገሱ ጸሎት ኣዘውትሩ ኣብ መወዳእታ ከዓ ብዛዕባ እቲ ስግደት እቲ ኣምላኽ ዝደልዮ ስግደት እሞ ንሕና ምስኡ ክንወሃሃድ ዝደልየና ምስኡ ክህልወና ዝግብኦ ፌሎሺፕ ክንመሃር ኢና እምበር ከም ዝሃብኩኹም መረዳእታ ተጸንቂቕኩም ድዩ ሓንሳ ጥራይኹም ንኣምላኽ ምናልባት ምስጋና ሂብኩምዎ ዘለኹም ኣምላኽ ምሳና ርክብ ኣይኮነን ዝደሊ ዘሎ ምሳና ሕብረት እዩ ዝደሊ ሪሌሽንሽፕ ኣለና ክርስቲያናት ኢና ንበሃል ምሳና ዝደልዮ ዘሎ ግን ምሳና ክዋሳእ ምሳና ክዕልል ናቱ ሓሳብ ኣባና ክሓድር ሓሳብ ናይ ጎይታና ኢየሱስ ክርስቶስ እምበኣር ሓሳብ ጽድቂ ሓሳብ ሰናይ እዩ እሞ ብተስፋ ንተሓጎስ ኣምላኽ ኣብቲ ምስጋና ዘለዎ እዩ ዝሓድር እንተደኣኒ ምስጋና ብተስፋ ዘይተሓጒስና ከም ነቢይ ኤልያስ
ብርቱዕ ነቢይ ዝነበረ ናብ ተስፋ መቁራጽ ከይንኸይድ ተስፋ ንምላእ መመሊስና ንምላእ ብተስፋ አሜን አሜን ወይ ዕጉሳት ንኹን ዘየነቃነቕነት ጥብኽ ኣይሃልወና መሰረቱ ክርስቶስ እዩ ተስፋ ከይንቆርጽ መመሊስና በአምላኽ ንምላእ ንሱ ከዓ ክሳብ መወዳእታ ምሳና እዩ ኣብ ዕዮና ኣብ ናብራና ኣብ ሓዳርና ኪዳን አምላኽ ስለዚ ምናልባት ሎም ምሸት ንምንታይ ዝኸም ኣብ ልበይ ከም ዝሓደረ ብሓዳር ከዘይተሓጎስክ ኪዳን ናይ አምላኽ ኣብ ዝቐረባ ግዜ ሰንቢደ ሓንትስ እንት ምንታይ ኮይኖም ክፋትሑ ደልዮም ስለዝሓመመ እዚ መንፈሳዊ ኪዳን ኣይኮነን ስለዝሓመመ ዝበሃል ስለዝጠፈሸ ዝበሃል ነገር የለን ሓደ ኣካል ኮይንካ ንዘለኣለም ክሳብ መወዳእታ እያ ኣብ ዕዮኻ ምናልባት ዝጉሃኻ ኣገልጋሊ ተስፋ ይትቁረጽ ብትብዓት ክርስቶስ ኣያኻ እዩ ከምዚ ንሽዑ ኣያይ ኮይኑ ዝነበረ መሓሪ ተስፋ ዝጊ አሜን ኣያና ኢየሱስ አሜን ወይ ተበጀወካ ኣሎ ትባዕ ምስናይ ፍርሂ እትወስዶ ስጉምቲ ትብዓት እዩ እቲ ዕዮ ከዓ ናይ አምላኽ እዩ ጽኑዕ ኩን ኣብቲ ዘለካ እምነት ጽኑዕ ኩን ምዝ ኩሉ ዝመጽእ ዘሎ ፌክ ዝኾነ ምስኢታት የማን ጸጋም ኣይትኺድ ክትሰምዖ ኸማን ኣየድልየካኒ ኣይድልኒ ምክንያቱ ስሩት ዝኾነ ትምህርቲ ናይ አምላኽ እንተዘኣለካ ኣፄ ቴድሮስ ክዋግኡ ከለዉ ገበሬ ዝበሃል ነይርዎም ናቶም ዓሽከር እንታይ ኢሎም ገበሬ ከሞተ ነገር ኣከተተ ንሕና ከዓ ንክርስቶስ ተጣሒዝናዮ ካልእ የማን ጸጋም ኣየድልየናን አፍቴሙ ወይ አሜን ሳቲስፋይድ ንሱ ዘዕግብ እዩ ንጹር እዩ ብተስፋ ተሓጎሱ ተስፋ ናይ ጎይታና ኢየሱስ ክርስቶስ መሰረቱ ንሱ እሞ መመሊስና ብኡ ይምላአና አምላኽ ይባረክኩም ዝዕድል ዝሃበና አምላኽ ፈቃዱ ተኮይኑ ከዓ ጽባሕ ብጸበባ ተዓጎሱ ጸሎታ ዘውትሩ ተማሂርና ኣብቲ መወዳእታ ብናይ ትናይ ሓቀኛ ስግደት ናብኡ ክንኣቱ ኢና ጎይታ ይባርክካ ማይክ ንዓኻ ፓስተር ተኸስተ ብራዘር ተኸስተ ቴንክ ዩ አሜን ጎይታ ብርኽ የብልካ ስቲፍ ሓወይ ስም አምላኽ ተመስገነ ይኹን ኣሕዋትና ሓትን ክንደይ ምቁር ምግቢ ክንደይ ምቁር እግዚአብሔር አምላኽ ዝሃቦ መልእኽቲ እቲ ዝሃበና ኣርእስቲ ካልእ ነይሩ እግዚአብሔር ዝለወጦ ከዓ ካልእ ነዊሕ ተዳረወሉ መሲሉ ከዓ እዩ ኣምፂዎ ተስፋ ክሳዕ ክንዲ ዕቤታ ክንደይ ምዃኑ ከዓ ርኢና ዋላ ሓንቲ ድውስኸሉ ነገር የብለይን ኣብ ፌስቡክ ኣለኩም ደጊምኩም ደጋጊምኩም ከም ድሌትኩም ስምዕዎ እቶም ፓልቶክ ዘለኹም ኣብ ፌስቡክ ኣቲኹም ክትሰምዕዎ ትኽእሉ ኢኹም ኣብዞም ዘለኹም እውን ደንጊኹም ዝመጻኹም እንተኮይኑ ግን ብተስፋ ተሓጎሱ ኢሉ ጀሚርልና እታ ተስፋ ከዓ ናብ ሓጎስ ኣተምፅእ ኢሉና ተስፋ ዘለዎ ሰብ ይሕጎስ ሓጎስ ዘለዎ ሰብ ከዓ ዕጉስ እዩ ዕጉስ ሰብ ከዓ ይጸናናዕ ጽኑዕ ይኸውን ጽንዓት ስለ ዘለዎ ትብዓት ከዓ ኣለዎ እቲ ይጸናናዕ ትብዓት ከዓ ኣለዎ እታ ትብዓት ከዓ እንታይ ኢሉ ምስናይ ፍርሂ እንወስዳ ስጉምቲ እያ ከም ሰብ መጠን ኩሉ ሻዕ እንዲና ንፈርህ ንርዕድን ሓደ ሰብ ዝፈልጦ ኣሎ ክብሪ ይኹን ንኣቦና ዝፈወሰ ሕማምና ፍኖተ ብርሃን ኮለና ዝደረሳ መዝሙር
ንኽቡር ደሙ ኣፍሲሱ ፈወሰ ሕማምና እንዳበለት ናይ ምስጋና ጥራሕ ድሕሪ ገለ ዓመታት ከዓ ካልእ መዝሙር ደሪሱ እቲ መዝሙር ከዓ እንታይ ዝብል ነይሩ መዓሴ ዝርኤካ ካብዚ ናይ ዓለም ስቃይ መዓሴ ዝርኤካ ካብ ላዕሊ ካብ ሰማይ ልበይ ተሰቂሉ እንዳበለት ኩሉ ናይ ተስፋ ምቁራፅ እያ ትዝምር ስለዚ ከም ሰብ መጠንሲ ሓደ እዋን ሕጉሳት ሓደ እዋን ከዓ ሕዙናት ኮይና ክንርአ ባህርያዊ ነገር እዩ ናይ ሰብ ግን ዓባይ ምስጢር ይርሂብና እንታይ ኢሉና ወመንፈስ ቅዱስ ተስፋይ ትፅንቀቃላ እሞ ምፃእ እሞ ምልኣኒ ንበሎ ከምዚ ፍላት ታየር ድሕሪ ነዊሕ ጎማና ጥዑይ ከሎ እንዳጎደለ በብቁርብ ዝሰርቕ ናይ ግድና ወርሒ ክልተ ወርሒ ጎማና ከነስተኻኽሎ ዘለና ንመንፈስ እግዚኣብሔር ከዓ ኩሉ ግዜ ተስፋይ ትፅንቀቃላ እሞ ወብሩኽ መንፈስ ቅዱስ ምልኣለይ ንበሎ ጋዝ ስቴሽን ናይ ተስፋ መንፈስ ቅዱስ እዩ ስለዚ ነዛ ጋዝ ስቴሽን እዚኣ ኣይንሕደጋ ኩሉ ግዜ ብታ ጋዝ ስቴሽን ናይ መንፈስ ቅዱስ ብምኻድ ተስፋይ ትፅንቀቃላ እሞ ወብሩኽ መንፈስ ቅዱስ ምልኣዮ ንበሎ እንታይ ሰብ ኢና ክንጎድል ንኽእል ኢና ነገራት ምስ ጎደሉ ምስ ተለወጡ ብዙሕ ነገር ክልውጠና ይኽእል እዩ ስም ኣምላኽ ተመስገነ ይኹን ኣባኹም እየ ሕጂ ክገድፎ መዝሙር ክገብረልኩም እየ ንጎይታ በዛ እዋን እዚኣ ዘመስግኖ ነገር ኣሎኒ ተስፋ ክህልወኒ ገይሩኒ ዘመስግኖ ነገር ኣሎኒ ተስፋይ ተፀንቂቑ ነይሩ ሕጂ ግን ሓዲሱኒ ዝብል ሓው ወይ ሓብቲ ኣለኩም ዶ እቶም ኣብ ፌስቡክ ዘለኹም እተውሞ ኣብ ዙም ኣቲኹም ኣብዚ ናይ ኣቲኹም ከተመስግኑ ስኻትኩም እንትኽእሉ ኢኹም ኢድ ክርኤ ክበኩም እየ ዝወፀሎ ኦልሬዲ ኢድ ኣብ ፓልቶክ ማይክ ፍሬና ክገነት ጎይታ ይባርኽኪ እግዚኣብሔር ዝሃበኪ በሊ ሓዝያ እሞ ተዛረቢ አሜን እግዚአብሔር አምላክ አመስግናለሁ ስለዚህ እግሩ ምሕረቱን ክሳዕዚ እዋን ተስፋ ክጓዓዝ ዝገበረኒ ኣብቲ ተስፋ ዝቆርፀሉ እዋን ዓጆኹ ዝብለኒ ጎይታ ብተመክሮ ስለዝፈረጥክዎ ኣዝየ ንኣምላኽ የመስግኖ ኣለኹ ኣሜን ብዙሕ ክመሃር ፀኒሐ ብርግፅ ተተሓሳስበኒ እውን ፀኒሑ ኤልያስ ክሳዕ ክንደይ ኢድ እግዚኣብሔር እዩ ተኣምር ዝኾነ እሞ ሽጋዕ 800 ዝኾኑ ናይ በዓላት ዝነበሩ ካህናት ኣንበርኪኹ ክንብርከኽውን ገይርዎም ያው ኣምላኽ ከዓ ህያው ምዃኑ ኣመስኪሩ ኣብቲ ብዝኡ ዝነበረ እዋን ግን ተስፍኡ ክትፅንቀቕ ኣብ ፈተና ክኣቱ ከሎ ስለዚ ገዛእ ርእሰይ ክበርበት ፀኒሐ ጎይታ ኣዕዚዝ ይባርኽካ ሓውና እስጢፋኖስ መዝሙር ኣላክኒ ተስፋና ክሳዕ ክንደይ ዓብ ምዃኑ ብጎይታና የሱስ ክርስቶስ ብንርእዮ ብንሰምዖ ብንነብሮ ዘይኮነስ ብጎይታና የሱስ ክርስቶስ ዓብ ተስፋ ከም ዘለና ስለዚ ንዓ ክትምራት ኣሜን نسنا خزات المكردي تعرف ما يملك كحزن به كل سؤال أثر زيد اليوم اليوم نفسنا أبي مسألة ينسحى ما حوض إنساني أيقن ذي أبي تسفيه نزل هزلك يا كندي عبيد سعد الله يسوس لبيك وفيرس كندي عبيد سعد الله يسوس لبيك وفيرس Jesus,
مسكنا فغيرا تحياتنا أفنا ومتنا يا اللهنا نزلالا تنحب وسينا الزحليفة كلنا فتنا أيوانا من الرسالة آية اللي آية تسويه فتنجينك ولا زلنا تندي آية تسويه اللغة يجيس لبك وخيمك ليس تندي آية تسويه اللغة يجيس لبك وخيمك كنت تنبها على حجري آمين بلحظة ما تزلني بطلت نغار كانت إحلام انتبهت زرت المزلة تصفى زيت وكلف الله وارتجعت في القبلة تسعة مرتنا كنت بأمانة قبلنا كنت حبيت أسفاد اللفا يسوس لبك وخير من يس كنت حبيت أسفاد اللفا يسوس لبك وخير من يس آمين Amin. Praise God. To my praise. آمين ጎይታ ብረኽ የብልኪ ወክንደይ ዓብ ተስፋ ዝናፈቕ ስም ኣምላኽ ተመስገነ ኹን ምስትር እስትና ከዓ ዝኸይድ ብተስፋ ተሓጎሱ ኢና ተባሂልና ሎም ምሸት ኣሕዋትን ኣሓትን ተስፋ ዘለዎም ሰባት ኢና እሞ ከም ተስፋ ዘለዎም ኮይና ንርአ ማይክ ፍሪ ናይ ካሕሳ ዘበን ሓብተይና ኣኺ ማይክ ፍሪ حزي يمو ويتا ذهبكي مسكري تزاربي سلام كبرات حوات سمعت لي هو تسمع لخي صبغ لخي هيك هيك اسمه يبارك على فيسبوك لكم على زوم لكم على تيك قبل على ساعة تحت كلنا سلام እግዚአብሔር ይብዛልና አሜን እዚ ዝምሸቱን ገና ብጎይታ ምህላ ይዋሕስነት ዘለዎ ክቡር ህይወት ምዃኑ ክንመሃር ኣምትና አሜን ሐቂ በሐቂ እግዚአብሔር ሕያው እዩ ነቶም ዝጽበይዎ ከእሙን ነፍሰይ ትሕጎስ በዚ ምሸት ዝውን ትብለይ ተስፋይ በአምላክ ዓብ ስለዝኾነ ትዛምኖ አምላክ እሙን ስለዝኾነ ክብርና አምላክ እቲ ካብ ግዜ ንእስነተይ ክሳዕ ሰዓት ዝሕለወኒ አምላክ ብሓቂ ኢዱን ዓይ ሒዛትን ንክሳዕ ሕጂ ተኣልየኒ ስለዝኾነ መስግኖ እግዚአብሔር ይባረኽ ኣብ ተጽባሕ አሜን መብል ሃደ محاري إنا أرمي نجبخنا بلي زتاتي أملخ زعل منفس وحتى زئرم زمهر منفس قدس كم تيكو يتعزل أنا انتقدكم يعيشوكم رسعكم وخذكركم كل حق مرحبكم آمين كسأل أنا عكم زبير ودي مثلنا عزيز أبزي نمد أفضل نعيش لزبنا الليل همزة مسلم حوات كأسل زلوني باركو الله رزي آمين እግዚአብሔር መስገን አምላኽና ዓብዩ እንባና ጽኑዕ እዩ ከም ተዘመረ እዩ ዘነቃነቅ እዩ ነገራት ክልወጥ ከሎ ንስግና ኣብ ዝፋኑ ዘሎ እዩ ምስኡ ኮይንና ግና ንኩሉ ንስምዕሉ ምዃንና ዘማራይ ኣብ መዝሙር ሰላም ቁፅሪ ኢሉ ኣሎ ስለዚ ኣነ ከኣነ ኣምላኸይ ይባርክ ኣለኹ እቲ ዝውከሎ ኣምላኽ ጽኑዕ ስለዝኾነ መድሓኒ ስለዝኾነ ኣብ ፀበባ መዕቆብ ስለዝኾነ
ما تسعر سلازخونه سلازي آمين في صوابنا من اسم الله يبارك لنا تسللنا أنا እግዚአብሔር ጽዋዓለሁ ደህና ዓወታለሁ آمين ንተቀበለው ዘበለይ ግዜ ንዝሃቦ ዘበለይ እግዚአብሔር ተረሓሎ ኣብቲ ዓወት ከብፅሓና ከዓ መንፈሱና ለኣፈ ባሮና ለኣፈ ክብረን ኣምላኽ የመስግነሉ ምስ ህዝቢ ኣምላኽ ተሕጎስ ኣብኡ ስለዝኾነለይ ይባርኸልኹ ክብረን ምስጋናን ዕቤትን ንስሙ ይኹን እታ ዝምራ መዝሙር ጽኑዕ እምባ ኣምላኽና እዩ ውፍዕ መሳርያና آمين መድሓኒና ኩሉ ክብርና እግዚአብሔር ስሙ ዝተመስገነ ይኹን آمين آمين مدحانينا إنون السوم أقول سيدنا نستلم سلمان وكردم إمو أجددم حسيت تنقل نو أكبر أيوم عالم يلبو ክብርና ኣምላኽ وإني بحائلنا شيعان تبنينا من أملاك علي حقيم من طير وقفالنا انت حتتكاسم يسوع كريستوس سباوت خيرين خفزن أبزل فلان انت بنتون نايت المات افرح كلهم بزح زفر يبلنان حلوين نسفن عالم تفردم حيل وانت فيهم وقل نفسك نام يدفرني خيام بأنت غالي آمين عليك زي أبي هرسيور عملك ليران الصروف أبعد زل وقل سلك الراي نتبرو وحب ساتينا بيتش دارنا كتبهم زلنا كتبهم كبرنا نستي سمي كنوير آمين آمين ክብርን ኣምላኽ
ክብርና ኣምላኽ ኣሜን ኣሜን ክብርና ክብርና ኣሎ ከምዚ ኣሜን ጎይታ ናይ ትብል ንእሽተይ ሓፀር መዝሙር ኣራይ አሜን ምንም ኣሎ ከምዚ ናተ ዝተገብረሉ ሰናይ ኣሜን ምንም ኣሎ ከምዚ ናተ ዝተገብረሉ ሰናይ ኣሜን እግዚአብሔር እስቲ ዓብ ነገር ገይርለይ እግዚአብሔር እስቲ እናይ ነገር ገይርለይ እግዚአብሔር እስቲ ዓብ ነገር ገይርለይ እግዚአብሔር እስቲ ሰናይ ነገር ገይርለይ ምንም ከምዚ ናተይ ዝተገብረሉ ምሕረት ምንም ከምዚ ናተይ ዝተገብረሉ ምሕረት እግዚአብሔር እስቲ ዓብ ነገር ገይርለይ እግዚአብሔር እስቲ ሰናይ ነገር ገይርለይ እግዚአብሔር ዓብ ነገር ገይርለይ እግዚአብሔር እስቲ ሰናይ ነገር ገይርለይ ክብሪ ምስጋና ንዕቤት ንስሙ ይኹን ተባረኹ ኣሜን ንኣኹን ብርኽ የብል ክብሪ ክትሓብተይ ስም ኣምላኽ ተመስገነ ክኸውን ኣሕዋትን ኣሓትን ካልእ እንተደኣ ኣሊኩም ክንፅበየ ንእሽቶ መዝሙር ክገብረልኩም እየ እሞ እንዳሰማዕና ከለና ኣእዳውኩም ክርኤ أبي ما نايتكاز حاسكا أبشوعات قومتي أنديل وركي زلوخا كبافكا كنت زعافو بليح سيفي زوات ترقيت كخنتا بحيني تبرد صحي زدمر دعتان زنبر كان زلوخا خبري تمسئ مسقانا نكبر سبحات سلطان سجدتنا ملخا يبين غا يقول نتيب شوعات محجر زتحات ممتحا سعيركا بغور الزخونكا نمقن طال نمفتاح تحريد كاس بدمكا حزبن أحزاب عدكا أنتا قنشلنا ياملا نايهودا أنبسا زنبر كان زلوخا بخبري تمسئ مسقانا نكبر سبحات سلطان سجدتنا ملخا ولينخا
أملاخ تمسجن أخونا حواتي بحلف قاليهم دقاسهم سويهم يوم عبز وان زبز بروجرام زي تساتيفهم نايك حسازبن كابالتوك تزمره لنا خب جرمانيا عب جرمن حجو وقع حتى ساعة سلسة قصوي يزخون سلازم زي وان زي ناملاخ كتخبرون كتمسجنون تسياس مو خمسة أمثل مزمور مزمارة كبرنا أملاخ يكون برقص توم سجدلو بمنفس بحق إن بقدسنا عندهم سجدلو كم ذا أمثل سجدتن ولدن زلوا أملاخ لنا موسم أملاخ تمسجن أخون زينيرنا بار بصلوت كن عاصينا سلازي صلوت اللي بحبر حبتنا لم وصيها ديا اوكي وصيها او ما اسكي كاب بالتوك اللونا بالتوك حاونا صقاي حزامو بصلوت يصولنا وي አቡና እስጢፋኖስ እግዚአብሔር አዚዙ ይባርካ በሐቂ ዋና ወዝኾነ ናይ መጽሐፍ آمين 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 ወይታ ስለዝሃበከን እግዚአብሔር የመስግኖ ኣለኹ ክብርና አምላኽ ንጸልይ ሕያውን ዘለዓለማውን ዝኾንካ ሰማያዊ ቦና ብስም ጎይታናን መድሓኒናን ኢየሱስ ክርስቶስ ነመስግነካ ኣለና እግዚአብሔር አቦ እነሆ ብቃልካ ጌርካ ክትጸናንዓና ክትምህረና ስለ ጸናሕካ ነመስግነካ ኣለና እግዚአብሔር አምላኸይ በሐቂ ንዓና ዝገበርካዮ ሰናይ ነገር ኣዝዩ ዓቢይን ብዙሕን እግዚአብሔር አምላኸይ ንዕኡ እንዳዘከርና ተስፋና መመሊሱ ክመልእ ትረድኣና ብስም ኢየሱስ ክርስቶስ ንጽልለና በዚህ ሰዓት እዚ እግዚአብሔር አምላኸይ أما أكلنا ولا حنت نفسي بتسفى مقراز بزخونة يكون شجرن بزخونة يكون فتنان تحلف نفسي زابير أملاخي كي تهلو انت اللي عدماك زابير أملاخي السخاء تسفى آخذ كون السخاء ختبر تعب قالك بمنفسك زابير أملاخي لو ما أنتي تنكفى باسم يسوع كريستوس نتسلل لنا እግዚአብሔር አምላኸይ ነው ስለቲ ኩሉ ሰናይ ነገር አባና ዝጀመርካዮ ስለትፍጽሞ አመደምደምቱ ስለተጽሖ እዛ ዓብ ተስፋ ስለዘለና አዚና ነመስግነካ ኣለና እግዚአብሔር አምላኸይ ነው ለነፍስ ወከፍና ከከም ዘድለና ጌርካ ብጽሓና ወይታ ይረዳ አምላኸይ ካስኻ ተስፋና ተስፋያ ተወክልትና بجكها تسفى ان قبره والحاده يبلنا زابير املاخي كم زباريا خبلو صنح زابير املاخ بزح ነገር ተስፋ ኮነና እና نحسبو نحنا يهل خون ግን እሱ ሁሉ ፈኪ زابير املاخي تنا حق ተስፋ اسخا يخمو املاخي ያባኻ እንጸና زابير ኃይልህ ሀበና ጸጋ ሀበና እምነት ሀበና እግዚአብሔር አምላኸይ ኖ ዘለናዮ ዘመን አዝዩ ክፉእ ዘበን እግዚአብሔር አምላኸይ ብዙሕ ማዕበላት ዘለዎ ብዙሕ ተስፋ ምቁራጽ ዘለዎ ብዙሕ ንእምነትካ ዝፍትን ነገራት ዘለዎ ኢና ዘለና እሞ እግዚአብሔር አቦ ደጃኻ ርድአና ኃይል ሀበና አይትፈለየና ወይታ ስለሁሉ ሰናይ ካነ መስግነካ ኣለና እግዚአብሔር አምላኸይ ለዝለይቲ ዝድማ ምሳና ሆና አይትፈለየና ብስም ጎይታና መድሓኒና ኢየሱስ ክርስቶስ አሜን አሜን ጎይታ ብሩኽ የብልካ ጸጋይ ሓወይ
ስም አምላኽ ተመስገነ ይኹን ስለ ዝነበረና ምሸት ኣሕዋትን ሓትን ኣኼባና እንዛዝመሉ ኢና በፂሕና ሄለን ደንጉኺ ኣቲኺ ተስፋ ዝብል ርእስትና ነይሩ ምናልባት ፌስቡክ ኣለኪ ኣብኡ ከይድክ ክሰምዕዮ ትኽእል ኢኺ ኣሕዋትን ሓትን ቶም ኣብ ፌስቡክ ዘለኹም ኩሉ ግዜ ሶኒ ክሳዕ ዓርቢ ማንደይ ቱ ፍራይደይ ኩሉ ግዜ ብናይ ቶሮንቶ ሰዓት 8:40 ጀሚሩ ኣኼባ ኣሎና ቀዳም ከዓ ሰዓት 3:06 መዓልቲ ብሰሙን ሕበሩና ኣብ ኩሉ ኣገልግሎትና ሶኒ ናይ ፋሚሊ ኢሹስ ንምሃር ሶሉስ ተፈላለዩ ሰበኽቲ ኣለውና ረቡዕ ዘበን ቤተ ክርስቲያን ዝብል ኣርእስቲ ኣለና ሓሙስ ዓርቢ ቀዳም ሓደ ቀዳመ ሰንበት ከምዚ ዘናቃቅሑ ኣሕዋት ሕጂ ሓውና እስጢፋኖስ ኣምፂልና ኣሎ ፅባሕ ምሳና ክህሉ ድሕሪ ፅባሕ ስም ኣምላኽ ተመስገነ ይኹን ገዚኡን ሰዓቱን ወፊኑ 3 መዓልቲ ምሳና መፂሎ ሎሚ ከዓ ተስፋ ተሓጎሱ ዝብል እታ ተስፋ ከዓ መሳልል እያ ኢልዋ ሓደ ብሓደ ስቴርስ ትድይበላ እያ ናብ ሓጎስ ተብፅሓካ ካብኡ ከዓ ኣብ ትዕግስቲ ኣብኡ ድሕሪኡ እውን ኣይምፅንናዕ ትብዓት ከዓ ትበካ ግን ተስፋ ምቁራፅ ከዓ ትፅንቀቕ እያ እሞ ጋዝ ስቴሽን እናተ ከዓ መንፈስ ቅዱስ ኣለዉ ከይድና ኩሉ ሻዕ ክንምላእ ኣለና ኢሉና ኣሎ ተስፋ ዘይቆርፁ ሰባት ክንከውን ስለዚ ሰዓብዎ ኣንብቦ ፅባሕ ከዓ ከምዚ እዋን ጎይታ ባረኽኩም ስኻትኩም ኮነ ካልኦት እውን ዓዲምኩም ምፁ ቀዳም እውን ከምኡ ስለዚ ተፈላለየ ኣታ ርእስቲ ነጊርና ኣሎ ብኡ ክንከይድ ኢና ስለዚ ጎይታ ብርኽ የብልኩም ቶም ኣብ ፌስቡክ ዘለኹም ተዓፅዎ ናይ ፌስቡክ ሕጂ ጎይታ እተመስገነ ቀፅሉ ስምዕዎ እንተደኣ ኣብ ፍርቂ ኮይኑ ኣብ ፌስቡክ ኣለኩም ብምልኣት ስምዕዎ መጎይታ ይባርኽኩም مساخاتكم كا يخون زي مزمور ندا سمعنا كان عاصو إنان فيسبوك